እዚ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 28 መስከረም ንፍርቂ መዓልቲ ንፈረቓን ዝተዳለወ ዜና ሒዝናልኩም ቀሪብና ኣለና። ዜና ዘቕርበልኩም ካልድ መሓመድ ብርሃን። ብቐንዲ ኣርእስታት ክጅምር። ልኡኽ ኤርትራ ኣብ ኣኼባታት ኣብ ትሑት ደረጃ ምዕባለ ዝርከባ ሃገራትን ምውጋድ ኒውክሌራዊ ኣጽዋርን ተሳቲፉ። ሃማደአ ማሕበረ ቁጠባዊ ዓቕምን ሞያዊ ብቕዓትን ኣባላቱ ንምዕባይ ውጽኢታዊ ዕማም የሰላስል ኣሎ። ኣብ ንኡስ ዞባ ገለብ መጠን ሕርሲ ኣብ ትካል ጥዕና ልዕሊ 80 ሚእታዊት በጺሑ። እስራኤል ኣብ ልዕሊ ከተማ ቤይሩት ጽዑቕ ደብዳብ ነፈርቲ ኣካይዳ። ሩስያን ኢኳቶርያል ጊኒን ኣብ ቁጠባውን ወተሃደራውን ጽላታት ዘለወን ምትሕግጋዝ ከዕብያ ተረዳዲአን። ቤላሩስ ልኡላዊ ግዝኣታ ምስ ዝድፈር ኒውክሌሳዊ ኣጽዋር፣ ኒውክሌሳዊ መጥቃዕቲ ከተካይድ ከም እትኽእል ኣጠንቂቓ። ዝርዝር ዜና። ኣብ መበል 79 ኣኼባ ሓፈሻዊ ባይቶ ሕቡራት ሃገራት ዝሳተፍ ዘሎ ልኡኽ ኤርትራ ጎኑ ጎኑ ኣብ ዝተቓንዐ ኣኼባታት ኣብ ትሑት ደረጃ ምዕባለ ዝርከባ ሃገራትን ምውጋድ ኒውክሌሳዊ ኣጽዋርን ተሳቲፉን መርገጺ ኤርትራ ዘነጽር መደረታት ኣስሚዑን። ብዛዕባ እዚ ዝተወሃሃደ ትሕዝቶ ኣሎ፣ ኣርሴማ ኣስመሮም ክተቕርቦ እያ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ልኡኽ ኤርትራ፣ ጎኒ ጎኒ መበል 79 ኣኼባ ሓፈሻዊ ባይቶ ሕቡራት ሃገራት፣ ብ26 መስከረም ኣብ ኒውዮርክ ኣብ ዝተቓንዐ ኣኼባ ሚኒስተራት ኣብ ትሑት ደረጃ ምዕባለ ዝርከባ ሃገራት፣ ከምኡውን ንምውጋድ ኑክሌራዊ ኣጽዋር ኣብ ዝምልከት ኣኼባ ተሳቲፎም። ሚኒስተር ዑስማን ኣብ ኣኼባ ሚኒስተራት ኣብ ትሑት ደረጃ ምዕባለ ዝርከባ ሃገራት ኣብ ዘስምዖ መደረ፣ ዘለናዮ እዋን ቅልጡፍ ዓለማዊ ምልውዋጣት፣ ጂኦፖለቲካዊ ምስሕሓባት፣ ውግእን ግጭታትን፣ ከምኡውን ክሊማዊ ነውጺ፣ ክብረ ወሰን ዝሓዘ ዓለማዊ ዋዕን ምንቁልቋል ህይወታዊ ብዙሕነትን ዝረኣየሉ ምዃኑ ብምጥቃስ፣ ኣብ ፍሉይ ኩነታት ዝርከባ ሃገራት፣ ብቐንዱ ድማ ኣብ ትሑት ደረጃ ምዕባለ ዝርከባ ሃገራት፣ ብሳዕቤናት ናይዚ ክስተት ዝያዳ ዝሳቐያ ዘለዋ ከም ዝኾና፣ ዝተኣትወ ኣህጉራዊ መብጽዓታት እንተዘይተተግቢሩ ኸኣ፣ ኣጀንዳ 2030 ንዘላቒ ልምዓት ክሰምር ዘሎ ተኽእሎ ጸቢብ ከም ዝኾነ ኣብሪሆም። ዝሓለፈ ዓመት ኣብ ኣዶሓ ቀጠር ዝተኣትወ ጽኑዕ መብጽዓን ካልእ ኣህጉራዊ መብጽዓታትን፣ ኣብ ትግባረ ሓያሎ መዋቕራውን ምስ ሰላምን ጸጥታን ዝተሓሓዝ ብድሆታትን ኣጋጢምዎ ከም ዘሎ ዝጠቐሰ ሚኒስተር ዑስማን፣ ነዚ ንምግጣም ኣብ ትሑት ደረጃ ምዕባለ ዝርከባ ሃገራት ንቐዳምነታተንን ዘለወን ጸገማትን ኣብ ግምት ዘእተወ ደገፍ ዝረኽባሉ ባይታ ንምጥጣሕ፣ ኣጠቓላሊ ኣህጉራዊ ሽርክነት ክድንፍዕ ከም ዘድሊ ኣገንዚቦም። ብምኽንያት ኣህጉራዊ መዓልቲ ምሉእ ምውጋድ ኑክሌራዊ ኣጽዋር ኣብ ዝተጋብአ ኣኼባ ድማ ሚኒስተር ዑስማን፣ ቅድሚ 79 ዓመታት ውድብ ሕቡራት ሃገራት ክምስረት እንከሎ፣ እቲ ቀንዲ ዕላማ መጻኢ ወለዶታት ካብ ሓለንጊ ውግእ ምድሓን እኳ እንተነበረ፣ ኣብዚ እዋን እዚ ዝረአ ዘሎ ርሱን ጂኦፖለቲካዊ ምስሕሓባትን ናይ ውክልና ውግእን ንኣህጉራዊ ሰላምን ጸጥታን ኣብ ሓደጋ የውድቖ ከም ዘሎ ብምግላጽ፣ ዓለምና ካብ ህልው ገባቲ ዓለማዊ ስርዓት ነጻ እንተዘይኮይና፣ ሓደገኛ ሳዕቤናት ኑክሌራዊ ኣጽዋር የንጸላልዋ ስለ ዘሎ፣ ንሓባራዊት ቤትናን ሓባራዊ መጻኢናን ካብ ዳግማይ ዕንወትን ሳዕቤናቱን ንምድሓን ብዕቱብ ምስራሕ ከም ዘድሊ ኣነጺሩ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ልኡኽ ኤርትራ ብዘይካዚ፣ ምስ ወከልቲ ዝተፈላለያ ሃገራትን ካልኦትን ክልተኣዊ ርክባት ከም ዘካየደ እቲ ዝበጽሓና ሓበሬታ ኣፍሊጡ። ሃማደአ ማሕበረ ቁጠባዊ ዓቕምን ሞያዊ ብቕዓትን ኣባላቱ ንምዕባይን ንምምዕባልን ውጽኢታዊ ዕማም የሰላስል ኣሎ። ወኪል ኤሪና ዮናታን ነዕብዮ ብዛዕባ እዚ ዘዳለዎ ጸብጻብ ኣሎ። ኣብርሃም ዓንደማርያም ከቕርቦ እዩ። ሃገራዊ ማሕበር ደቂ ኣንስትዮ ኤርትራ፣ ማሕበረ ቁጠባዊ ዓቕምን ሞያዊ ብቕዓትን ኣባላቱ ንምዕባይን ንምምዕባልን ውጽኢታዊ ስራሕ የሰላስል ከም ዘሎ ገሊጹ። ሓላፊት ክፍሊ ማሕበረ ቁጠባዊ ኣገልግሎት ወይዘሮ ስናይት መሓሪ ንኤሪና ኣብ ዝሃበቶ ሓበሬታ፣ ማሕበር ጎኒ ጎኒ እቲ ኩሉ መዳያዊ ንቕሓት ደቂ ኣንስትዮ ንምብራኽ ዝዓሞ ዘሎ መደባት፣ ማሕበረ ቁጠባዊ ጸገማት ዘለወን ደቂ ኣንስትዮ ሞያዊ ዝንባለአን ተለልዩ ስልጠና ብምሃብ ነብሰን ንኽኽእላ ስልጠናታት ከም ዝውድብ ኣብሪሃ። ቁጠባዊ ምንጪ ደቂ ኣንስትዮ ንምውሓስ ንዝካየድ ሞያዊ ስልጠናታት ኣመልኪታ ወይዘሮ ሰናይት፣ ማሕበር ኣብ ዝሓለፈ ሽዱሽተ ኣዋርሕ ምስ መሻርኽቱ ተወሃሂዱ ኣብ ምድላው መኣዛዊ መግቢ፣ ቴክኖሎጂ ኮምፒተር፣ ቅዲ ክዳን፣ ማእለማ፣ ስርሓት ላኻን ፍዕሎን ዘተኮረ ስልጠናታት ከም ዝወደበ ገሊጻ። ደቂ ኣንስትዮ ብማሕበራት ተራድኦ ተጠርኒፈን ክዓያ ምትብባዕ ከም ዝገብር ጠቒሳ ድማ፣ ኣብ ቀዳማይ መንፈቕ ናይዚ ዓመት ኣብ ዞባታት ደቡብ፣ ጋሽ ባርካ፣ ሰሜናዊ ቀይሕ ባሕሪ፣ ዓንሰባን ማእከልን ኣብ ንጥፈታት ሕርሻ ንዝነጥፋ ናይ ናውቲ ሕርሻን ሞተረን፣ ኣብ ምርባሕ ንህቢ ንዝነጥፋ ድማ ናይ ቆፎ ደገፍ ከም እተገብረ ኣፍሊጣ። ኣብ ጉዳይ ትምህርትን ጥዕናን ብምትኳር እውን ኣተባባዒ ንጥፈታት ይሰላሰል ከም ዘሎ ዝሓበረት ወይዘሮ ሰናይት፣ ደቂ ኣንስትዮ ኣብ ትምህርቲ ኪኖ ተሳታፍነት ተወዳደርቲ ንክኾና ዕቱብ ጻዕሪ ከም ዝካየድ፣ ማሕበራውን ቁጠባውን ጸገማት ንዘለወን ዝግበር ገንዘባውን ዓይነታውን ሓገዝ ከኣ ኣካል ናቱ ከም ዝኾነ ኣነጺራ። ኣብ መወዳእታ ኣብ ሕርሻ ዝነጥፋ ደቂ ኣንስትዮ ካብ ልምዳዊ ኣገባብ ናብ ዘመናዊ ተሰጋጊረን ምህርተን ንምስሳን ዘካይድኦ ጻዕሪ ብዝለዓለ ክድፍኣሉ ኣተሓሳሲባ። ኣብ ንኡስ ዞባ ገለብ ሞያውያን ጥዕና ብዘካየድዎ ጎስጓሳት ኣፍልጦ ሕብረተሰብ እናበረኸ ብምምጽኡ ቁጽሪ ኣብ ትካል ጥዕና ዝሓርሳ ነፍሰ ጾራት ልዕሊ 80 ሚእታዊት ከም ዝበጽሐ ተሓቢሩ። ሓላፊ መደበር ጥዕና ገለብ ነርስ ኬብሮን ዑቕባይ ኣብ ዝሃቦ ሓበሬታ፣ እቲ ተመዝጊቡ ዘሎ ዕቤት ዘተባብዕ እኳ እንተኾነ፣ ምክትታል ቅድሚ ሕርሲ 100 ሚእታዊት በጺሑ ክነሱ፣ ሕርሲ ኣብ ትካል ጥዕና 80 ሚእታዊት ምህላዉ ገና ቀጻሊ ስራሕ የድሊ ከም ዘሎ ከም ዝእምት ገሊጹ። ካብ ርሑቕ ከባቢታት ንዝመጻ ነፍሰ ጾራት ዝተሃንጸ መጸበዪ ነፍሰ ጾራት ዝምስገን ኣገልግሎት ይህብ ከም ዘሎ ዝጠቐሰ ነርስ ኬብሮን፣ ተርእዮ ሕማም ዓሶ ኣብ ደረጃ ምቁጽጻር ከም ዝርከብ ኣፍሊጡ። ኣብ መወዳእታ ድማ ንነበርቲ ንኡስ ዞባ ገለብን ካብ ንኡስ ዞባ ሽዕብ ዝንሳገመ ህዝብን እተገልግል መደበር ጥዕና ገለብ ዋሕዲ ክፍልታትን ጸገም ትሕተ ቅርጽን ከምኡውን ዋሕዲ ዓቕሚ ሰብ ስለ ዘለዋ ቆላሕታ ክግበረላ ተላብዩ። ነበርቲ ብወገኖም ንዝለዓለ ኣገልግሎት ናብ ከረንን ፍለዳርብን ዝገብርዎ ጉዕዞ ንኽተርፍ መስርሕ ህንጸቱ ኣቋሪጹ ዘሎ ኮማዊ ሆስፒታል ክበራበር ተማሕጺኖም። ኣብ ከተማ ከረን ብትካልን ብውልቅን ዝካየድ ዘሎ ናይ ምግራብ ንጥፈታት ከተባባዕን ብሰፊሑ ክሰዓብን ዘለዎ ምዃኑ ተገሊጹ። ልዕሊ 650 ኣግራብ ብምትካል ጽቡቕ ገስጋስ ዘመዝገበ ትካል ጽርበት ሓጺንን ዕንጸይትን ዳዓሪት፣ ከምኡውን ብውልቂ ብርክት ዝበሉ ኣግራብ ተኺሉ ኣብ ጽቡቕ ደረጃ ዘብጽሐ ኣቶ ኪዳናይ መድሃኔ ወሲዶሞ ዘለዉ ተበግሶ፣ ነቲ ብደረጃ ሃገር ብዕቱብ ዝስራሓሉ ዘሎ ናይ ምግራብ መደባት ዝድርዕን ባህሊ ምግራብ ዘስርጽን ብምዃኑ ክድፍኣሉ ከም ዝግባእ ኣብሪሆም። ሓላፊ ትካል ጽርበት ሓጺንን ዕንጸይትን ዳዓሪት ሌተናል ኮሎኔል ግርማይ ኣፈወርቂ፣ ምትካል ኣግራብ ከም ኣካል ንጥፈታት ናይቲ ትካል ብመደብ ከም ዝስራሓሉ ብምጥቃስ፣ ቅድሚ 10 ዓመት ዝተተኽለ ኣግራብ ኣብ ጽቡቕ ደረጃ ከም ዝርከብ ሓቢሮም። ኣባላት እቲ ትካል ብግዲኦም ምክንኻንን ምትካልን ኣግራብ ዕግበት ከም ዝፈጥረሎም ብምግላጽ፣ ከባቢኦም ሓምላይ ንምቕያር ንዝወጸ መደብ ብትግሃት ከም ዝሰርሕሉ ኣነጺሮም። ኣቶ ኪዳናይ መድሃኔ ብወገኑ ረብሓታት ምግራብ ብምጥቃስ፣ ምምሕዳራት ከባቢ ብዕቱብ ከተግብሮ ኣዘኻኺሩ። ግዝያዊ ሓላፊ ሕርሻ ኣብ ንኡስ ዞባ ከረን ኣቶ የዚድ ዓብደል ኣብ ዝሃቦ መብርሂ፣ ብግዱሳት ትካላትን ውልቀ ሰባትን ዝውሰድ ዘሎ ተበግሶ ንኻልኦት ኣርኣያ ዝኸውን ተግባር ምዃኑ ብምሕባር፣ ኣብዚ ንጥፈታት እዚ ተዋፊሮም ንዘለዉ ኣባላት ሞጒሱ። ጨንፈር ሃገራዊ ማሕበር ኣእምራውን ምዕባላውን ስንኩላን ዞባ ደቡብ ምስ ጨንፈር ሚኒስትሪ ጥዕና ተዋሂዱ ኣብ ኣተኣላልያን ክንክንን ስንኩላን ዘተኮረ ስልጠና ወዲቡ። ኣብዚ ካብ 22 ክሳብ 26 መስከረም 34 ኣለይትን ወለድን ዝተሳተፍዎ ስልጠና፣ ኣብ ስንክልና ዘሎ ኣፍልጦ ክብ ብምባል ወለዲ ንደቆም ክገብርዎ ዘለዎም ግቡእ ክትትልን ናብዮትን ብሰፊሑ ተገሊጹ። ኣቦ ወንበር ጨንፈር ኣቶ ደሳለ ሓጎስ፣ እቲ ስልጠና ብቐንዱ ኣብ ምክልኻል ተመሓላለፍቲ ሕማማት፣ ኣመጋግባ፣ ምንቅስቓስ፣ ቁመና፣ ኣለባብሳ፣ ጽሬት ሰብነት፣ ከምኡውን ኣብ ምርግጋጽ ድሕነት ክግበር ዘለዎ ደገፍ ዘብርህ ምዃኑ ኣብሪሁ። ሓላፊ ኣገልግሎት ጥዕና ኣብ ንኡስ ዞባ ዓዲ ቀይሕ ኣቶ ወልደኣብ ገብረእግዚኣብሄር ብወገኑ፣ ኣብ ማሕበር ምጥርናፍ ብዙሕ ረብሓታት ስለ ዘለዎ፣ ወለድን ኣለይትን ኣብዚ መዳይ እዚ ብዕቱብ ክሰርሑ፣ ገና ካብ ገዛ ዘይወጹ ስንኩላን ድማ ግቡእ ናብዮትን ምሕብሓብን ንኽረኽቡ ኣብ ማሕበር ክጥርነፉ ተላብዩ። ኣብ መወዳእታ፣ ኣመሓዳሪ እቲ ንኡስ ዞባ ኣቶ ሃብታይ ተስፋዝጊ፣ ኣፍልጦ ሕብረተሰብ ኣብቲ ስንክልናን ኣተኣላልያ ስንኩላንን ንምዕባይ፣ ማሕበር ምስ መሓውራት ምምሕዳር እናተሓባበረ ክደፍኣሉ ኣዘኻኺሩ። ኣብ ንኡስ ዞባ ዓዲ ቀይሕ 44 ኣእምራውን ምዕባላውን ስንኩላን ክህልዉ እንከለዉ፣ እቶም 17 ግቡእ ኣካዳሚያዊ ትምህርቶም ዝከታተሉ ምዃኖም ወኪል ኤሪና ሓቢራ። ዜናታት ውሽጢ ሃገር ኣብዚ ፈጺምና ኣለና። ዝኸበርኩም ተኸታተልትና፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ዜና ወጻኢ። ኣብ ደቡባዊ ሊባኖስ መጥቃዕቲ ከተካይድ ዝቐነየት እስራኤል ናብ ሎሚ 28 መስከረም ኣብ ዘውግሐ ለይቲ ኣብ ልዕሊ ከተማ ቤይሩት ጽዑቕ ደብዳብ ነፈርቲ ኣካይዳ። እቲ ደብዳብ ንቐንዲ ወተሃደራዊ መደበራትን ላዕለዎት ሰብ መዝን ምንቅስቓስ ሒዝቡላህ ዒላማ ዝገበረ ምንባሩ ሚኒስትሪ ምክልኻል እስራኤል ሓቢሩ። ይኹን እምበር እቲ ደብዳብ በርጌስ ኣብ ዝነብሩሉ ከባቢ ከም ዝተፈጸመ ዝገለጸ እቲ ምንቅስቓስ ግዳያት ሰላማውያን ሰባት ምዃኖም ሓቢሩ። በቲ ካብ 23 መስከረም ዝቕጽል ዘሎ ደብዳብ ኣብ ናይ ዝተቐትሉ ሰባት ቁጽሪ ናብ 800 ከም ዝተጸጋግዐን ኣስታት 3000 ከም ዝቖሰሉን ጸብጻባት ይሕብሩ። እስራኤል ነቲ ደብዳብ ከተቋርጾ ካብ ኣህጉራዊ ማሕበረሰብ ንዝቐርበላ ዘሎ ጻውዒት ከም ዘይትቕበሎን ነቲ ስጉምቲ ብዝሰፍሐ መልክዑ ከም ትቕጽሎን እያ ትገልጽ ዘላ። በቲ ኩነታት ዝተሸቐላ ብርክት ዝበላ ሃገራት ዜጋታተን ካብ ሊባኖስ ክወጹ ክእዝዛ እንከለዋ፣ ኣሜሪካ ድማ ኣስታት 9 ቢልዮን ዶላር ዝግመት ወተሃደራዊ ደገፍ ንእስራኤል ከም እትልእኽ ተቓሊሑ። እስራኤል ኣብ መወዳእታ 2023 ኣብ ልዕሊ ወሽመጥ ቓዛ ደብዳብ ድሕሪ ምጅማራ፣ ኣሜሪካ ልዕሊ 25 ቢልዮን ዶላር ወተሃደራዊ ደገፍ ከም ዝገበረትላ ዝፍለጥ እዩ። ሩስያን ኢኳቶርያል ጊንን ኣብ ቁጠባውን ወተሃደራውን ጽላታት ዘለወን ምትሕግጋዝ ክብ ከብላ ተረዳዲአን። መራሕቲ ክልቲአን ሃገራት ብ27 መስከረም ኣብ ከተማ ሞስኮ ኣብ ዘካየድዎ ርክብ፣ ቁጠባውን ንግዳውን ዝምድና ሃገራቶም እወታዊ ገስጋስ የመዝግብ ከም ዘሎ ብምጥቃስ፣ ንምድንፍዑ ናይ ወፍሪ ንጥፈታት ከሐይላ ምዃነን ገሊጾም። ከም ኣካል እቲ ስምምዕ፣ መንግስቲ ኢኳቶርያል ጊኒ ኣብ ሃገሩ ባንክ ሩስያ ክዋደድ እማመ ኣቕሪቡ። ብዘይካዚ፣ ፕሬዚደንታት ቭላድሚር ፑቲንን ቴዎዶር ኦብኒያንግን ሃገራቶም ኣብ ወተሃደራውን ጸጥታውን መዳያት ክተሓጋገዛ ምዃነን ኣብቲ ርክብ ኣፍሊጦም። ክልቲኦም መራሕቲ ኣብ ዝሓለፈ ወርሒ ሰነ ኣብ ዘካየድዎ ርክብ፣ ሩስያ ንሰራዊት ኢኳቶርያል ጊኒ ከተሰልጥን ኣብ ዘኽእል ጉዳይ ከም ዝተመያየጡ ይዝከር። ቤላሩስ ልኡላዊ ግዝኣታ ምስ ዝድፈር ኒውክሌሳዊ መጥቃዕቲ ከተካይድ ከም እትኽእል ፕሬዚደንት ኣሌክሳንደር ሉካሼንኮ ኣጠንቂቑ። ፕሬዚደንት ሉካሼንኮ ነዚ ዝገለጸ፣ ኪዳን ሰሜን ኣትላንቲክ ኔቶ ኣብ ዶባት ሃገሩ ዘካየዶ ምንቅስቓስ የሐይሎ ከም ዘሎ ብምውቃስ እዩ። እቲ ምንቅስቓስ ንዝጸንሐ ወጥሪ ሓደገኛ ኣንፈት ዘትሕዝ ምዃኑ ብምጥቃስ ከኣ፣ ሰራዊት ሃገሩ ኣብ ዝለዓለ ተጠንቀቕ ክጸንሕ ኣዚዙ ኣሎ። ኔቶ ኣብ ግዝኣት ቤላሩስ ጥራይ ዘይኮነ፣ ኣብ ልዕሊ ሩስያ መጥቃዕቲ ምስ ዝካየድ እውን ሃገሩ ስጉምቲ ከም እትወስድ ፕሬዚደንት ሉካሼንኮ ኣነጺሩ። ፕሬዚደንት ሩስያ ቭላድሚር ፑቲን፣ ኔቶ ኣብ ልዕሊ ሩስያ ይኹን ቤላሩስ ክወስዶ ዝኽእል ወተሃደራዊ ስጉምቲ ኒውክሌሳዊ ምላሽ ከም ዝወሃቦ ኣብ ዝሓለፈ ሳልስቲ ምጥንቃቑ ዝዝከር እዩ። ወተሃደራዊ ምንቅስቓስ ኔቶ ዘስግኣ ሩስያ ኣቐዲማ ኣብ ቤላሩስ ኒውክሌሳዊ ኣጽዋር ከም ዘዋደደት ጸብጻባት የረድኡ። እቲ ኪዳን ኣብ ምብራቕ ኤውሮጳ ዝገብሮ ዘሎ ሓደገኛ ወተሃደራዊ ምንቅስቓስ ነቲ ዞባ ኣብ ጸጥታውን ወተሃደራውን ቅልውላው ክሸሞ ከም ዝኽእል ክእመት ጸኒሑ እዩ። ኣብ ሄይቲ ኣብ መንጎ ዕጡቓት ጉጅለታት ብዝካየድ ዘሎ ግጭት ኣብ ዝሓለፈ ሽዱሽተ ኣዋርሕ ጥራይ ኣስታት 3700 ሰባት ከም ዝተቐትሉ ጸብጻባት ውድብ ሕቡራት ሃገራት ሓቢሮም። ብሰንኪ እቲ ግጭትን ንሱ ዘስዓቦ ጸጥታውን ወተሃደራውን ቅልውላውን ኣስታት 700,000 ሰባት ኣብ ውሽጢ ሃገር ክመዛበሉ እንከለዉ፣ ልዕሊ 5 ሚልዮን ካልኦት ንሓደጋ ጥሜት ተቓሊዖም ከም ዘለዉ እቶም ጸብጻባት ብተወሳኺ የረድኡ። ሰፊሕ ክፋል ናይታ ካሪብያናዊት ሃገር ኣብ ትሕቲ ዕጡቓት ጉጅለታት ወዲቑ ከም ዘሎ እዮም ናይ ቀረባ ተዓዘብቲ ዝገልጹ። መንግስቲ ሄይቲ ነቲ ተርእዮ ንምግታእ ህጹጽ ናይ እዋን ሓደጋ ድንጋጌ ኣዊጁ ከም ዘሎ ይፍለጥ። ብዘይ ሕጋዊ መገዲ ካብ ኣሜሪካ ዝኣቱ ኣጽዋር ቀንዲ ጠንቂ ናይቲ ተኸሲቱ ዘሎ ቅልውላው ምዃኑ እዩ ዝግለጽ። ኣብ ኣርጀንቲና ኣብ ቀዳማይ ፍርቂ 2024 መጠን ድኽነት ናብ ኣስታት 53 ሚእታዊት ከም ዝዓረገ ጸብጻባት ሓቢሮም። ብመሰረት እቶም ጸብጻባት ኣብታ ሃገር ኣብዚ እዋን እዚ ኣስታት 16 ሚልዮን፣ ማለት ብገምጋም ሓደ ካብ ሓሙሽተ ሰባት ኣብ መስመር ድኽነት ከም ዝነብር ተፈሊጡ። ኣብታ ሃገር ኣብ ካልኣይ ፍርቂ ናይ 2023 ኣስታት 42 ሚእታዊት ዝነበረ መጠን ድኽነት ብናህሪ ይውስኽ ከም ዘሎ እዩ ዝግለጽ። ኣብ ኣርጀንቲና መጠን ቁጠባዊ ዝቕባበ ኣብ ቀዳማይ ፍርቂ ናይዚ ዓመት እዚ ናብ ኣስታት 300 ሚእታዊት ከም ዝዓረገ፣ እዚ ድማ ኣብ ዝሓለፈ 40 ዓመታት እቲ ዝለዓለ ምዃኑ እዮም ጸብጻባት ዘረድኡ። ነቲ ክስተት ንምግታእ ክውሰድ ዝጸንሐ ስጉምታት ዛጊት ዝጥቀስ ውጽኢት ኣይተረኽቦን። ኣብ ሕቡራት መንግስታት ኣሜሪካ ተኸሲቱ ዘሎ ሄለንስ ዝተሰምየ ህቦብላዊ ማዕበል ሰብኣውን ንዋታውን ክሳራታት ኣውሪዱ። በቲ ዕልቕልቕን ምህማም መሬትን ዘኸተለ ሓደጋ ዛጊት 43 ሰባት ክሞቱ እንከለዉ፣ ኣብ ትሕተ ቅርጺ ከቢድ ዕንወት ከም ዝወረደ ሰብ መዚ ኣሜሪካ ሓቢሮም። ኣብ መስመራት ሓይሊ ኤሌክትሪክ ብዝሰዓበ ዕንወት ልዕሊ 1 ሚልዮን ኣባይትን ትካላትን ብዘይ ኤሌክትሪሲቲ ከም ዝተረፉ እቶም ሰብ መዚ ብተወሳኺ ኣረዲኦም። ብሰንኪ እቲ ሓደጋታት ክፍለ ሃገር ፍሎሪዳ ሕልፊ ካልእ ከባቢታት ከም ዝተሃስየት ዝጠቐሱ ጸብጻባት፣ ኣብታ ክፍለ ሃገር ሓያሎ በረራታት ከም ዝተሰረዘን ኣገልግሎት ትምህርቲ ንግዚኡ ከም ዝተቋረጸን ሓቢሮም። ክፍላተ ሃገር ፍሎሪዳ፣ ጆርጅያ፣ ኣላባማ፣ ሰሜን ካሮላይናን ቨርጂንያን ህጹጽ ናይ እዋን ሓደጋ ድንጋጌ ኣዊጀን ኣለዋ። እቲ ህቦብላዊ ማዕበል ገና ብዝሰፍሐ መልክዑ ይቕጽል ስለ ዘሎ ክሳራታቱ ክዛይድ ከም ዝኽእል ክኢላታት ሜቴዎሮሎጂ ኣጠንቂቖም። ኣብ ሕቡራት መንግስታት ኣሜሪካ ብዝኽሰት ተደጋጋሚ ሓደጋታት ህቦብላዊ ማዕበል ሰብኣዊ፣ ንዋታውን ኣከባብያውን ክሳራታት ከም ዝወርድ ይፍለጥ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ከዘኻኽረኩም። ልኡኽ ኤርትራ ኣብ ኣኼባታት ኣብ ትሑት ደረጃ ምዕባለ ዝርከባ ሃገራትን ምውጋድ ኒውክሌሳዊ ኣጽዋርን ተሳቲፉ። ሃማደኤ ማሕበረ ቁጠባዊ ዓቕምን ሞያዊ ብቕዓትን ኣባላቱ ንምዕባይ ውጽኢታዊ ዕማም የሰላስል ኣሎ። ኣብ ንኡስ ዞባ ገለብ መጠን ሕርሲ ኣብ ትካል ጥዕና ልዕሊ 80 ሚእታዊት በጺሑ። እስራኤል ኣብ ልዕሊ ከተማ ቤይሩት ጽዑቕ ደብዳብ ነፈርቲ ኣካይዳ። ሩስያን ኢኳቶርያል ጊንን ኣብ ቁጠባውን ወተሃደራውን ጽላታት ዘለወን ምትሕግጋዝ ከዕብያ ተረዳዲአን። ቤላሩስ ልኡላዊ ግዝኣታ ምስ ዝድፈር ኒውክሌሳዊ መጥቃዕቲ ከተካይድ ከም እትኽእል ኣጠንቂቓ። ሓፈሻዊ ዜና ኣብዚ ተፈጺሙ፣ ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገንና።